ملمماد موجاد ألتاو أتحساسبان سمعيتن صحافي كفلي يوهانس تولد برهان غوردن عد انجليز مبل عسران كلتن كفال يغريتان مقبار مسنبسنا انك ألسلو عقباب مبل عسران كلتن كفال يغريتان مقبار مسنبسنا انك ألسلو عقباب بوشت زحاقيو نگر حيزو كنبر زدل سبيلن نفس وكفنا بزي حرخراخ تفسينا كنبرين عندلي انتخونا قنا بخمينة اوشتنا زساقينا زلوتينا نقحفو عقبي زخوننا نابنت نحادة زحارق سب اي تحرق سلزبل كايت راي كهاد ويدما اي تبكس سلزبل كايت راح بخيات كقوارت اي كألن بوحدو نتسب انتخت الزحاحلو كتقبدو النازنا قاعخا ختدعا عسو كابو زخفق كم زقاطم ابنتات الناتقسكا اقاليلو خريئيو كتتابعو ود سبن عنقفاتن مخايد مخانوم ازخا خيركا كم زقبالو ختقبر مست خيليو زرقاقا كمتي ارش بيشوب دزمان تتزبالوو حرقان قواهو خونقيم نخهاد كحالفو زلو ناي مزحال مسرح كوانتولو مسرتاو فتح كيرخبه فصيمو ايطفئن اوشتي زغبر زبولو وي زخون مغنياتو درت ناي منفساو خبرخان نواتاو اجتاخان انت تدفيرو كيتخا حاسه بزخونه منقد تمخنيو كدقس كبد يبليو نود سب زغاطمو عنقفاتنا هيوت كام قصار وصاعنت طنقناب كال وغن كسكمو زيكلن مزخون زحوزق قيما يهلون مغنياتو إدكات توات أوت أولو أكال سلزيهلو زحدرو سمعيت كام متأنيا من صرصار نعدل كام مرار وي مستمثال بزح يحلفن نابنت كوفيد 19 بزس عبو قطباو قلولاو نزحادركا غنزباو خسارة اتقيو مسب سلزيهلو اوشت خان نويح زغبر قرحنتي هلون ما عرئيو كم كيم ويحنناي مفداي عالتاو سمعيت كحادركا خايكلن زخونه اوتاون الوتاون سمعيت كاوشتنا كيوصه ايفوخسنانيو الوتا كمرز خغدانان كلو اوتاو سمعيت دما كننصبار قنت زيكيلنا ترغم زيبلو يخون وي دما استعابعاب حاغوس كسع زين تغنايو يقلولونا نابنت قلعو حغوسن كلو يسحقو يعندرو انت حريقوم دما ببخيات يوصو عبيت جن انت تحغيسوم مغلص ناي دستوم يمسغنو يچفرو ወይ ድማ ባህ ዘብሎም ንጥፈታት የካይዱ ወዘተ ሕርቃን ኣብ ዘጋጥመሉ ግዜ ኸኣ አስናኖም ካብ ሕርቃም ሰጊሮም ክጻረፉ ክራጎሙ ግብራው ስጉም ትወስዱ ወዘተ ይኽእሉ ካለ ኣብነት ናይ ድራር ዕድመ ዝገበርካሉ ሰብ እንተ ዘይተቀቢሉካ ክትሓርቅ ትኽእል ኢኻ ካብኡ ሰጊርካ ከም ምንጻግን ዘይምፍታውን ብምትርጓም ኣብ ሰብ ከይተወሰንካ ከም ኩሉ ጸልአካ ጌርካ ኣብ ውሽጥኻ እንትሒስካዮ بتول قسب جمر كاي نجر ناب كله بملحام عور صلة معبل بغتا مستنعد مخازي تقبل سب انت تزاريب كاغن مخنيات بمفلات سمعيت كا خطوص مسكال دما ايتدبالغون بخمزه اغباب نتو غداي بمفقاس يقريتان مغبار قلل كاي خل كمتن كمبيوترنا باترن ملئا اب اوانو نحدثاوي كا ابجريد سوفتوير مكلاخل وي صره فيروس نغبرلا زيد لصعنتو نصرغو نات حساس باناون منت مسغزيب كم زخيد كنغبرو حدش فلطت كنسنقو اوانو زحالفو اوصينا خنغحفو كابكال الوتاو سمعيت دناغف اوتاو املخاختا كنمولو يزلنا بخمزه اغباب يقرب حالتن خنكون ننفسنا مسنقالسا كاب حمام قيمتا كنغلاغل يحجزنا نز زراغود مايكل ايمكولا استبهلا امريكاو نايسنال بونا صحافي ابتي كينيو حنا مفدايزر استو زكايدو مصنعتي
يقرا مبال بزغمتا زفصم تفطراو ناي ود سب ባህርያትን ምስ ተዓባብያና ዝሰርጽ ናይ ከባቢ ርሻን ምዃን የብርህ ተወሳኺ ምስ ሕጋዊ መስርሕ ዝስዕብ ፍትሓውነት ንሚዛናውነት ይቕረ ምባልን ይቕረታ ምትሕትታትን ከም ዘመጣጥኖ ይገልጽ እዚ ወዲ ሰብ ብተፈጥሮኡ ተቀይሙ ዝነብር ፍጡር ዘይኮነ ባዕሉ ኣመዛዚኖ ከም ዝዝሓሓል ዝሕብር እዩ ይቕሬታ ንምግባር ምስ ነብስና ምቅላስ ኣገዳስነቱ ልዑል ካብ ኮነ ነዚ ኣብ ምፍጻም ዝካየድ መስርሕ ገለ ካብ ክዝከሩ ዘለዎም ቀንድን ጠቐምትን ነጥብታት እዞም ስዕብዮም ሓደ ይቕሬታ ምግባር ንቂም ምንጻግ እምበር ካልእ ዝውስኾ ነገር ከም ዘየለ ምግንዛብ ክልተ ይቕሬታ ምግባር ማለት ሸለል ምባልን ፍትሒ ምዝንባዕን ዘይምዃኑ ምፍላጥ ሰለስተ ይቕሬታ ምግባር ንዝሓለፈ ተጻዊርካ ንቅድም ምሕሳብ ምዃኑ ምርዳእ ኣርባዕተ ይቕሬታ ምግባር ግዜ ዝሓትትን መስርሕ ዘድልዮን ምዃኑ ብምፍላጥ عقل مقبار حمشته يغريتا مقبار نسبن زغن كطعمونا تسمعكا تحدغو نجر كم زخونه اسفحكا مطمات زقيم نجرات اب زغاطمنا غزي كم زيوم زاماساسلو مسرتاويان نطبታት اب امرونا كم سوطنا اندحر نغبر كوينا بقليلو يقرخن بدي خالنا كابز وصاي مستقيم زحزنالو مالت بديلون انبلو سب باكال كنراخب زيد ندلمس نخون بحسابنا قريصنا كوفيلنا فيت نفيت نزراربو خمزلنا بموساد بقوتاو منفس ترادادينا يقرخ نبللو سلنخل من لممات كغبرلو زخل نغريو كم زعينت مردا مس بهيوت زيلو كغلصو زيكلو ويون كنراخبم زينخل كفصم ما يصغمن ناي زقليل مرداتا حدا بحساب طراي اكلاو منقساس مالت جيمناستيك زغبر سب چواداتاتو كند حدا سيسو ناي تغبراو منقساس زغبر يعبي مسرح ناي مسخا زيلو سبات بحساب اب امروها قريصكا كميغيركا غص نغص كتزاراربم كم تخل زحجز اغباب ابزي مربب حبريتا مالت www.forgiveness.com.co.uk/bookbonus ክርከብ ይከኣል ቀጺሉ ይቕሬታ ክንገብር ኣብ ንሓስበሉ እሞ ንገብሮ ጠፊእና ኣብ ሓደ ምስ ንሽከል ወይ ንዕነድ ክንክተሎ ዝግባኣና ኣገባብ ንመልከት ሓደ ንነብስና ቁኑዕ ትርጉም ናይ ይቕረ ምግባር ምንጋር ክልተ ይቕረ ንብለሉ ዘለና ነቲ ሰብ እምበር ነቲ ተግባር ከም ዘይኮንና ምፍላጥ ሰለስተ ኩሉቲ ተበዲለን ንብሎ ብዘይ ተረፍ ሓንሳብ ዘኪርና ንኹሉ ክንገድፎ ምውሳን ኣርባዕተ ንነብስና ከተስተንትን እኹል ግዜ ምሃብ ሓሙሽተ ነቲ ንገድፎ ዘለና ነገር ፈሪህናዮ ዘይኮንና ከም ዝበዳህናዮ ነብሰ ተኣማንነት ምሕዳር ሽዱሽተ ካብቲ ይቕረ ንብለሉ ዘለና ሰብ ናይ ምክልኻል ተግባር ወይ ዘይጥቁ ግብረ መልስን ተመጺና ሸለል ምባል ሸውዓተ ብቕንዕናና ምትእምማን ጥራይ ዘይኮነ ዋጋ ንኸፍለሉ ምህላውና ንነብስና ምእማን ሸሞንተ ይቕረ ክንብል እንከለና ኣብቲ ዘቃየመ ነገር ናትና ኣሉታዊ ተራ ክህልዎ ስለ ዝኽእል ብዛዕባኡ ሓላፍነት ክንወስድ ከም ዝግባኣና ምፍላጥ የድሊ ምምሕያሽ ከም ዝገበርና ብግብሪ ምርኣይ ብጌጋና ምጥዓስና ምግላጽ ብዝፈጸምናዮ ጉድለት ምንሳሕ ይቕሬታ ክግበረልና ትሕትና ጌርና ብምሕታት ምስ ዝፍጸምና ይቕሬታ ምግባር ሓሳባትና ዝዕገተሉ ምኽንያት ስለ ዘይህልዎ ብሉሙጽ መገዲ ይፍጸም ብጥቕልሉ ይቕሬታ ብምግባር ቁስሊ ናይቲ ተፈጢሩ ዝነበረ ቂም ክሓውዝ ዝኽእል እኳ እንተኾነ እቲ ዝነበረ ዝምድናታት ግን ልክዕ ከም ቀደሙ ዘይክምለስ ይኽእል ምኽንያቱ እቲ ሰብ ብዙሕ ከይለገበ ርሕቀቱ ናይ ምሕላው ምርጫ ክወስድ ይኽእል ከምዚ ዓይነት ስጉምቲ ምውሳድ ከምዘይ ምትእምማን ወይ ጌና ኣብ ውሽጥኻ ሕርኽርኽ ዝብል ነገር ከም ዘሎ ጌርካ ክውሰድ ኣይግባእን ብኣንጻሩ ብፍጹም ምስኡ ክዛረብ ኣይደልን የልካ ምዕፃውን ብዓይንኻ ክትሪኦ ዘይምድላይን ይቕሬታ ምግባር ወይ ምግዳፍ ዘይኮነ ቂም ኣብ ውሽጥኻ ተቐቢሩ ምህላው ይዘነጽር ምኽንያቱ ብዓይንኻ ንኸይትሪኦ ንኸይትዛረቦን ካብኡ ምርሓቕ መርኣያ ናይ ጽልእ ስለ ዝኾነ ብኻልእ መዳይ እውን ምርሕሓቕ ምስ ግዜ ንጉዳያት ዘፍ ከብሎ ይኽእል እዩ ስለዚ ኣደብካ መሓዝን ክብረትካ ምሕላውን ንዘቐይም ነገር ስለ ዘየዘክር ዋላ እኳ ተመራፂ እንተዘይኮነ ነቱ ኣሉታዊ ስምዒት ንኽትርስዕ ዝሕግዝ ኣገባብ እዩ ኣብ ዝቕጽል ምዕራፍ ካብዛ ቀዲሙ ዝተገልጸ ሰጊሩ ዝተቓቐረ ቅርሕንቲ ይቕሬታ ብምሕታት ዝሕከኸሉ ኣገባብ ተዳልዩሎ ኣብ መበል 23 ክፋል
نزن كالئن حزنا خنقربينا كساع شعو بب زلنايو سلام انتعنان بسرات نفكرت نباب መጻሕፍቲ ኤርትራውያን ኣብ ወጻኢ ሃገር ኣበይ ክንረክብ ንኽእል ኢልኩም እትሽገሩ ሰባት ውሕዳት ኣይኮንኩምን ነዚ ፍታሕ ንምንዳይ ብዝተኻለ መጠን ኣብ ውሽጢ ሃገርና ወጻእን ዝሕተሙ መጻሕፍቲ ናብ ኣንበብቲ ንምቕራብ ንዝሓለፈ 8 ዓመታት ከይተሓለሉ ካብ ዝሰርሑ ትካላት ብቐዳምነት ዝስራዕ ሰማያት ምሕታምን ምክፋልን መጻሕፍቲ ኤርትራውያን እዮም ኣብ መርበብ ሓበሬታ ሰማያት.com ናብ ኣሜሪካ ካናዳን ሃገራት ኤውሮጳን ዝለኣኹ ልዕሊ 450 ዓይነት መጻሕፍቲ ብኣሽሓት ቅድሓት ይርከቦም ሰማያት መሸጣ መጻሕፍቲ መበቆላውያን መጻሕፍቲ ብናይ ትርጉም መጻሕፍቲ ተዋሒጦም ከይተርፉ ዘይተኣደነ ጻዕሪ የካየድ መርኣያ ናይ ዝኸኣ ታሪኽ ህይወት ሓርበኛ ቦና ወልደ ኣብ ወልደ ማርያም ትኩ ይሕደጎ ኪዳነ ክፍሉ ዓብደል ቃድር ከቢረ ሼኽ ኢብራሂም ሱልጣን ዶክተር ፍጹም ገብረ ስላሴ ጠበቃ ጸጋይ ኢያሱ አዝማች በርሀ ገብረ ኺዳን ብላታ ካሕሳይ ማሉ ጀነራል አማን ዓንዶም ብርሃን ኣብ ጸልማት ወዘተ ዝኣመሰሉ ልዕሊ 35 መበቆላውያን መጻሕፍቲ ሕቲሙ ኣብ ምክፍፋል ይርከባሎም ሰማያት መሸጣ መጻሕፍቲ ዝርግሐ መጻሕፍትን ምድንፋዕ ንቕሓት ኤርትራውያን ክብ ንምባልን ንኤርትራውያን ጸሓፍትን ደረስትን ንምትብባዕን ኣብ መላእ ዓለም ምስ ዝርከቡ ኣብ ምሻጥን ምክፍፋልን መጻሕፍቲ ኤርትራውያን ዝነጥፉ ውልቀ ሰባትን ትካላትን ተረዳዲኡ እናሰርሐ ንዕብየት ስነ ጽሑፍ ሃገርና መሪሕ ተራ ምጽዋት ይርከብ ናይ ቅድምን ሓድሽ መጻሕፍቲ ንምርካብ ምርጫኹም ኣብ ሕቡራት መንግስታት ኣሜሪካ ንዝመደበሩ ሰማያት መሸጣ መጻሕፍቲ ይኹን ምርጫኹም ዘዳለኹም መበቆላው ጽሑፋት ብመልክዕ መጽሓፍ ናብ ኣንበብቲ ንምቕራብ ሰማያት ምሕታምን ምክፋልን መጻሕፍትኹም ብዝደለኹም ዓይነት ወረቐትን ገበርን ብርትዓዋጋ ሕቲሙ ከረክበኩም ይኽእል መኣስስ ጥራሕ ጽሑፍኩም ክኢላ ቋንቋ ክሓልፎ ሓገዝ ኣርትዖትን ንድፊ ገበርን ዝሰርሑልኩም ክኢላታት ኣብ ምርኻቡን ሓገዝ ክንገብር ንኽእል ብጽሑና ብስራሕና ክትዓግቡ ኢኹም Hasta